ሰላም ሰላም እንኳዕ ብሰላም መጻኹም ናብ ሻሎም ሓበሻ ላይቭ ኣብ ዘለኹም ሞ ሰላም ኣምላኽ ንዓኹም ይኹን። እምበኣር ናይ ሎም ዓንቲ ቪድዮና ከዓኒ ርክብና ወይ ምቅራብና ምስ ደቅናስ መዓረ ክንደይ እዩ ዝብል። ምክንያቱ ደቅና እንዳጎቡ ዝኸዱ ከለዉ ካብ 11 12 ክንቀርቦም ክንክእል ኣለና ማለት ኣብ ገዛ ጥራሕ ዘይኮነስ ኣብ ደገ እንዳውፃና ከዓ ኣብ ፅቡቅ ሃዋህው እንዳእተና ዝሓልፍዎ ኩነታት ከዓ ክንፈልጥ ክንክእል ኣለና። ምክንያቱ ብዙሕ ግዜ ክሓብኡልና ይኽእል እዮም። እዚ ከዓኒ ንሕና ካብ ዘይምቕራብ ማለት እዩ ክፈርሑና ይኽእሉ ብዙሕ ነገር። ስለዚ ከም መሓዙት ኮይና ከዓኒ ከም ይዕሩኽ ኮይና ደቅና ክንቀርቦም ኣለና። ክንቀርቦም እንድሕር ኮይና ከዓኒ ናይ ብሕትና ግዜ ኩሉ ግዜ ምስኦም ክንሕልፍ ኣለና። ምክንያቱ ግዜ ክትሕልፍ ከለካ ኩሉ ግዜ እቲ ምቅርራብ ይመፅእ ማለት እዩ። ስለዚ መዓረ ክንደይ ኢና ደቅና ቀሪብናዮም ዘለና፣ መዓረ ክንደይ ኢና ደቅና ፈሊጥናዮም ዘለና ኣብዚ ክንጥንቀቅ ኣለና። ምክንያቱ ኣብ ቤት ትምህርቲ ብመሓዙቶም ብብዙሕ ነገር ዝሓልፍዎ ነገራት ክህሉ ስለ ዝኽእል ደቅና መዓረ ክንደይ ንቐርቦም ከም ዘለና ክንጥንቀቅ ኣለና። ምክንያቱ ከም መሓዛ ከም ዓርኪ ክንኮኖም ከለና ደገ እንዳወሰድና ምስኦም ከዓኒ ኣብቲ ደስ ዝብሎም ቦታ እንዳዛወርና ደስ ዝብሎም ነገር እንዳገዛእና ቀስ እንዳበሉ ከዓኒ ልቦም ክኸፍቱልና ዝሓልፍዎ ነገራት ኩሉ ኣብ ቤት ትምህርቲ ይኹን ኣብ ዝኾነ ምስ ዕርክቶም ግልፂ ኮይኖም ክዛረቡና ይኽእል እዮም። እንድሕር ምስ ደቅና ግዜ ዘይንሕልፍ ኮይና ከዓኒ እቲ ዝሓልፍዎ ዘሎ ነገራት ኣይንፈልጥን እሞ እዚ ከዓኒ ብዙሕ ፀገማት ከምፃሎም ይኽእል እዩ። ብሕልፊ ንሕና ከዓኒ ኣብ ስደት ብሕብሪ ቆርበት ድዩ ብዝተፈላለየ ነገር ፀቕጢ ናይ ኣእምሮ ኣካላዊ ፀቕጢ ክመፆም ስለ ዝኽእል ደቅና ንሕና እቲ ዝሓልፍዎ ዘለዉ ንክነግሩና ክንቀርቦም ክንክእል ኣለና። ኣብ ገዛ ጥራሕ ኣይኮነን ኣብ ደገ እንዳወሰድና ኣብ ፅቡቅ ኩነታት ሃዋህው ማለት እዩ። ምክንያቱ ደቂ ክትወፅእ ከለካ ዝኾነ ዝፈጥረልካ ነገር ኣሎ። ደቅና ከዓኒ ደቂ ክወፁ ከለዉ ቁርብተይ ማለት እንዳተዛረቡ እንዳዕለሉካ ስለ ዝኸዱ ክንቀርቦም ክንክእል ኣለና። ብሕልፊ ኣቦታት ማለት እዩ ብዙሕ ግዜ ሸለልትነት ኣቦታት ይረአይ እሞ ኣብ ናህና ሕብረተሰብ ብዝተኽኣለኩም መጠን ከዓኒ ደቅኹም ክትቀርብዎም ኣለኩም። ተዘይ ኮይኑ ፅባሕ ነገ ክንከስሮም ንኽእል ኢና ደቅና። እቲ ሆርሞን ናቶም ክቅየር ከሎ ባህሪኦም ክቅየር ከሎ ክጉብዙ ከለዉ ምሳኻ ቅርበት እንድሕር ዘይብሎም ኮይኑ ኣብ ገዛ ምዕፃው ደገ ደገ ጥራሕ ምሳኻ ዳሓላፍቲ ትደልዮም ግዜ ከሕልፉ ኣይደልዩን እዮም። ምክንያቱ ግዜ ካብ መጀመርያ ስለዘይሃብካዮም መሰረት ስለዘይተኸልካ ኣብቲ ዝግብዝሉ ደገ ደገ ዝብልሉ ግዜ ከዓኒ ገዲፎ መክዐም ድኸዱ። እንድሕር ፅቡቅ ማሙቅ ነገር ኣብ ገዛኻን ኣብ ደገን ምስ ደቅኻ ርክብ እንድሕር ኣለካ ግን ኩሉ ግዜ ካባኻ ኣይፍለይን እዮም። እሱ ጥራሕ ዘይኮነሲ ንዕኦም ከዓኒ ከይጉድኡ። ምክንያቱ መሓዙት ይዕሩኽ እዚ ሞቢንግ ዝበሃል ምፅራፍ ነቲ ቆልዓ ርእሲ ምትእማን ከይህልዎ ምፅቃጥ ብዙሕ ስነ ኣእምራዊ እንደገና ኣካላዊ ጉድኣት እውን የውርድሎም እዮም። ይሃርምዎም፣ ይደፍእዎም፣ ይፀርፍዎም። ንስኻ ከምዚኢኻ ንስኻ ይትኽእልኒኻ እዚ ተዘይጌርካ ክንሃርመካ ኢና እዚ ተዘይጌርኪ ዝበሃል ነገር ኣሎ። ከምኡ ከዓ ኣብ ደቂ ኣንስትዮ ቴክስት እንዳተፃሓፋ ዝደለይኪ የለን ንስኽ ቀጣኒ ንስኽ ረጓዲ ንስኽ ክእቲኺ ንስኽ ከምዚኢኺ እንዳበላ ከዓኒ ብሕልፊ በዓል ኣሜሪካ ገለ ብዙሕ ርእሲ ነፍሲ ቅትለት ይገብራ የ ንኣሽቱ ደቂ ኣንስትዮ ማለት እዩ ቆልዑት። ስለዚ እቶም ካብ 10 ጀሚሮም ዝግብዙ ዘለዉ ደቅና ኩሉ ግዜ እኩል ዝኾነ ግዜ ምስኦም ርክብ ከዓኒ ክህልወና ኣለዉ። እዚ ክኸውን ከሎ ነፃ እዮም ዝኾኑ ድሓር ኣብቲ ኣብ ሽግር እንድሕር ኣለዉ ከይድና ደቅና ክነድሕን ንኽእል ኢና። እንድሕር ዘይ ኣለዉ ከዓኒ ፅባሕ ንጎ ክመፀም እውን ስለ ዝኽእል እንድሕር ምስኦም ቅርበት ሃልዩና ሕጂ ፅባሕ ንጎ ከዓ ግልፂ እንዳኾኑ ይቐርቡና ማለት እዩ። ከምዚ ትርእኒ እኹል ዝኾነ ግዜ ወደይ ካብ ትምህርቲ መፂኡ ኣብ ደገ ኣብ ሊዐ ምስኡ ከዓኒ ግዜ ሕልፍ ኣለኹ ደስ ዝበሉ እንዳገዛ ኩሉ ከም መሓዛ ይገብሮ ማለት ሽዑ እሱ ከዓኒ ግልፂ እንዳኾነ ልቡ እንዳኸፈተለይ እንዳነገረኒ እንዳዕለለኒ ከዓ ይመፅእ። ፅባሕ ንግሆ ዝኸብዶ ነገር ተሎ ወላ ነብኡ እኳ ተፈርሖስ ንዓይ ይነግረኒ ንዓይ ተፈሪሑኒ ከዓ ምሰብኡ እኹል ዝኾነ ቅርበት ተለዎ ነብኡ ከዓኒ ግልፂ ይነግሮ ማለት እዩ። ስለዚ ልቢ ደቅና ክንረክብ እንድሕር ኮይና እንታይ ይሓስብ ኣለዉ፣ እንታይ ይገብሩ ኣለዉ፣ ኣብ ምንታይ ይውዕሉ ኣለዉ፣ እንታይ ይወርዶም ኣለዉ ንክንፈልጥ ኮይና ግዜ ክንስውእ ኣለና። ናሕና ግዜ ገዲፍና ንዕኦም ንተወሰነ ዓመት እዩ
ድሕሪኡ ነፍሶም ምስ ከኣሉ ንሕና ነፃ ኢና። ፅባሕ ንጉሕ ይንጣዓስ ይሕዋተይ ግዜ ንሕልፍ ምስኦም። ብዙሓት ቆልዑት ሎሚ ኣብ ገዛ ተዓፂኦም ምስ ስድሮኦም ርክብ ዘይብሎም ብዙሓት ወለዲ ከዓኒ ደቆም ይኸስሩ እዮም። ምናልባት ኣብ ገዛ ምሳና ኣለው፣ ግን ኣእምሮኦም ዝሓልፍዎ ነገር ኩሉ ልቦም ምሳና ከይህሉ ይኽእል እዩ። ስለዚ እዚ ኩሉ እዚ ክንጥንቀቅ ኣለና። ከመዴታት ከዓ ነተን ደቂ ኣንስትዮ ኣዋልድ ደቅና ከዓኒ ኩሉ ጓል ኣንስተይቲ ዝወርዳ ነገር ኩሉ ብዛዕባ ናይ ጓል ኣንስተይቲ ነገር ካብ ናይ ኣዴታት ሃገለ ኩሉ ከዓኒ ክንነግራ ክንክእል ኣለና ማለት እዩ። ፅባሕ ንጎ እውን ከምኡ ፍቅሪ ሎ ገለ ሎ ብዙሕ ነገር ስለ ዘሎ ኣቀዲምና መኺርናያ ነጊርናያ እንድሕር ፀኒሕና ዝኾነ ምክሪ ደለ ከዓ ናባናይ ኣትመፅእ እቲ ወዲ ተባዕታይ ከዓ ከምኡ ማለት እዩ። ስለዚ ደቅና ነቅረቦም እዛ ምክሪ እዚኣ ክጠቅመኩም ተስፋ ገብር። ንብዙሓት ከዓ ክትበፅሕ ሸር በልዋ። ኣብ ቀፃሊ ብተመሳሳሊ ቪድዮ ስጋዕ ንረክብ። ሰላም ኣምላኽ ንኣኹም ይኹን። ተባርኩለይ ሰሰናዩ